ክርስቶስ ተንሥአ እሙታን በዐቢይ ኃይሉ ወሥልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም። ሰላም እግዚአብሔር አምላኽ ምሳይን ምሳኻትኩምን ይኹን። ተኸታተልቲ መንፈሳዊ መደብ ምድረ አጋዚ ከመይ ኣለኹም? እግዚአብሔር አምላኽ ንኹልና በብዘለናዮ ሰላምን ጥዕናን ሂቡ ዝተባረኸን ዝተቀደሰን አውደ ዓመት ክገብረልና እንዳተመነኹ ንኹልኹም ርሑስ በዓል ትንሣኤ ጎይታናን መድሓኒናን ኢየሱስ ክርስቶስ ይኹነልኩም። ሕራይ እምበር ሎሚ ከም ፍቓድ እግዚአብሔር አምላኽ ሕፅር ዝበለት ስለምንታይ ኢና ግን ዓመት ዓመት መፀ ትንሣኤ ጎይታ ጥራይ ነኽብር ዝብል ክኸውን እዩ። ቅድሚኡ ግን ዘይሓፃር መዝሙር ከስማዓኩም እሞ ናብኣ ሓሊፍና ንእሽተይ ክንዘራረብ ኢና። ስለዚ ብፅሞና ተከታተሉ። ብስም እግዚአብሔር አምላኽ ንኹልኹም ይሓትት። حراي ومدرني تجبر فاسيكا تحاسيبا بدم كريستوس مدري فاسيكا تجبر بدم كريستوس تحاسيبا وبتخكل بزعلة زي بزمعالت زي ويتنان مدحنان إيسوس كريستوس بخوينات قنو مستوجع ካብ ጎኑ ጽሩይ ማይን ደምን ዝፈሰሶ ነቲ መስቀል እውን ብኡ ዝሓጸቦ ንምልኣ ምድሪ ብደሙ ተሓጺባ ብደሙ ስለ ዝተሓጽበት ከዓ ፋሲጋ ተኽብር ተብዕል። ሕራይ እምበር ነዚ ትንሣኤ ናይ ጎይታና መድሓኒና ኢየሱስ ክርስቶስ أربعة ወንጌላውያን ጽሒፎም ኣለዉ። ብፍላይ ከዓ ኣብ ወንጌል ዮሃንስ ምዕራፍ 20 ፍቕዲ 1 ዘሎ ማርያም መግደላዊት ገና ጸልማት ከሎ ብለይቲ ናብ መቃብር ከይዳ ከም ዝደለየቶሞ ከም ዝሰኣነቶ ብዙሕ እውን ከም ዝሓዘነት ክልተ መላእኽቲ እውን ከም ዝተራእይዋ ሓደ ብትርኣስ ሓደ ብትርጋጽ ኮይኖም እንታይ የብከክሎ እንታይ ከተደሊለኺ ክብልዋ ከለው ንስኻትኩም ወሲድኩሞ እንተኮይንኩም ሲ ጎይታይ መን ከም ዝወሰደ ሲኢነዮ እሞ ሃቡን ክትብሎም ካብኡ እንደገና ባዕሉ ጎይታና መድሓኒና ኢየሱስ ክርስቶስ ክረአያ ከለውን ይነግረና ማለት እዩ። ስለዚ እቲ ቀንዲ መዘራሪብና ናይ ለማዓንቲ ሕፅር ዝበለ ይኸውን ኣውደ ዓመት እውን ስለዝኾነ ነዚ ኩሉ በዓል እዚ እንዳዘከርና ዓመት ዓመት ክነብዕሎ ኣዝዩ ሰናይን ጽቡቕን እኳ እንተኾነ ሓደ ነገር ግን ይተርፈና ኣሎ። በዚ ዕለት እዚ በዚ ለማዓንቲ ሓደ ትንሣኤ ዘይኮነ ክልተ ትንሣኤ ክነብዕል ዝግባአና። ናይ ምንታይ ትንሣኤ ክትብሉ ትኾኑ ኢኹም? ሕራይ ጽቡቕ
ከም ዝፍለጥ ኣብዚ 40 ጾም ብዙሕ ስለ ዝሓለፈ ካብ ኦሪት ይኹን ካብ ሓድሽ ኪዳን ይኹን ካብ ነቢያት ይኹን ካብ ሐዋርያት ይኹን ካብ ኩሉ እንዳተነግረናን እንዳተምሃርናን በፂሕና ብፍላይ ከዓ ኣብ ሰሙነ ሕማማት ብዛዕባ ናይ ሊቀ ካህናት ኣይሁድ ብዛዕባ ይሁዳ ብዛዕባ ናይ ጲላጦስ ብዛዕባ ናይ ሃናን ቀያፋን ብዙሕ ነገር ዝገበርዎ ተማሂርናን ሰሚዕናን ንሱ እዚ ኩሉ ምስ ሓለፈ ከዓ ካብ ዓርቢ ንድሓር ስጋብ ለይቲ ሰንበት ኣብ ሓዘን ከም ዝነበሩ ሐዋርያትን ቅድስት ድንግል ማርያም ኣዲኡን ብድሕሪኡ ግን ጎይታናን መድሓኒናን ኢየሱስ ክርስቶስ ምስ ተንስአ ፍስሓን ሓጎስን ከም ዝኾነ ንምሃር ምልስ ኢልና ክንርኢ ከለና ግን ነዚ በዓል እዚ ክነብዕል ከለና እቲ ሓንቲ ግዜ ዝተንስአ ጎይታ ዓመት ዓመት እንዳመፀ ከም ሓድሽ ክነብዕሎን ክነኽብሮን ከለና እቲ ካልኣይ ግን ናይ ነብስና ትንሳኤ ክነብዕል ይግባአና። ናይ ነብስና ትንሳኤ ናይ ባዕልና ናይ ውሽጥና ትንሳኤ ከም ዘድልየና ንዝንግዕ ብዙሓት ኢና። እዚ ከዓ ካብ ምንታይ ኢና ንትስእ ትብሉ ትኾኑ ብዙሓት እውን ኣነስተንስኤ ዋላ ሓንቲ ፀገም የብለይን ንብል ንኸውን። እቶም ዝተንሳእኹም እግዚኣብሔር ኣምላኽ እንቋዕ ብሰላም ኣተንሳእኩም። ስለዚ ናይ ነብስኹም ትንሳኤን ናይ ጎይታናን መድሓኒናን ኢየሱስ ክርስቶስ ትንሳኤን ክልተ ትንሳኤ ተብዕሉ ኣለኹም ማለት እዩ። ስጋብ ሕጂ ነዚ በዓል እዚ እንዳብዓሉ ብዙሓት ግብሪ ይሁዳ ዝገብሩ ብዙሓት ከም ሃናን ቀያፋን ንቦታት የማንን ፀጋምን ካብትን ናብትን ዘገላትዑ ብዙሓት ከም ሊቀ ካህናት ኣይሁድ ንሕዋቶምን ነቦታቶምን እሰሮ ምለሶ ሓዞ ስደዶ ዝብሉ ኣብ ዘመንና ውሑዳት ኣይኮኑን። ነዚ ኢና እምበኣር ካልኣይ ትንሳኤ የድልየና ንብል ዘለና። ኣብ ሓደ ክርስቶስ እንዳኣመና ሓደ እግዚኣብሔር ኣለና እንዳበልና ኣብ ቤተ ክርስቲያን ተፈላሊና ኣቦታት ክእሰሩ ኣሕሊፍና ንህብ ዘለና ኣቦታት ክሕረዱ ስቂልና ንርኢ ዘለና ኣቦታት ተዓፅዮም ክሞቱ ስቂልና እንዳረኣና ባዕልና ከም ይሁዳ ኣሕሊፍና እንዳሃብናዮም እሞ ከዓ ናይ ኣሕሊፍና ምሃብና ዘይኮነስ እታ ንኸደላ ዕለት ልክዕ ከም ናይ ይሁዳ ከይተነሳህና ክንጠፍእ ንፅበያ ምህላውና ኣዝዩ ዘሕዝንን ዘተሓሳስብን እዩ። ይሁዳ እኮ ተጣዒሱ እዩ። ስለ ዝተጣዕሰ እውን ነቲ ዝተቐበሎ ካብ ሊቀ ካህናት ኣይሁድ ካብ ሊቀ ካህናት ሌዋውያን ዝተቐበሎ ገንዘብ እንሆ ገንዘብኩም ተቐበሉኒ ነዚ ጻድቕ እዚ ሕሊፈ ዝሃብኩም ግን ስደድዎ ኢልዎም እዩ። ንሶም እውን ናይ ዕዳ ደም ስለ ዝኾነ ኣይንቕበለካን ኢሎሞ ኣይንቕበለካን ምስ በልዎ ከዓ ኣብ ቤት መቕደስ በቲንወይ። እንተኾነ ግን ሓንቲ ነገር ተሪፋቶ ፍቓድ እግዚኣብሔር እዩ ዝኸውን ንሕና ክንዛረቦ ከቢድ እዩ። ግን ናብ ጎይታ ተመሊሱ ይቕረይታ ከይሓትት ከይልምን ከም ጴጥሮስ ከም ውሒዝ ማይ ነቢዑ ኣብ እግሩ ይቕረይታ ከይሓትት
ተጓይዩ ናብ ነፍሱ ምጥፋእ ናብ ህይወቱ ምጥፋእ ናብ ምሕናቕ ይኸይዱ በዚ ኸዓ ብዙሓት ኣብዚ ግዜ እዚ ነታ ይቕሬታ እትብል ዓንቂፃቶም ብትዕቢት ተወቒሮም ንዝበደልዎ በደል ይቕሬታ ኸይብሉ እሞ ነቲ ተበታቲኑ ዘሎ ህዝቢ ናብ ሓደ ከይመልስዎ ነቲ ሃይማኖቱ ዝቕይር ዘሎ ብሰንኪ ትዕቢት ናይ ኣቦታት ናብታ ቅንዕቲ ኦርቶዶክስ ተዋህዶ ሃይማኖቱ ከይመልስዎ እዚ ትዕቢት እዚ ሒዝዎም ትንሳኤ ጎይታ ግን የብዕሉ ኣለዉ ነዚ ኢና እምበኣር ትንሳኤ ጎይታ ጥራይ ምብዓል ዘይኮነስ ትንሳኤ ነብስና ምብዓል እውን የድልየና እዩ ንብል ዘለና ስለዚ ሕጂ እውን እቶም ብሂወት ዘለና ማየ ሓለፎን እግዚአብሔር ይዕገሰና ኣሎ እግዚአብሔር ይጽመመና ኣሎ ክሳብ ሎሚ እውን ናይ ንስሐ ዕድመ ሂብና ኣሎ ስለዚ ተመሊስና ካብቲ ግብሪ ናይ ይሁዳ ካብቲ ግብሪ ናይ ሊቀ ካህናት ሌዋውያን ካብቲ ክፉእ ግብሪ ናይ ኣይሁዳውያን ወፂና ትንሳኤ ናይ ነብስና እውን ምስ ናይ ጎይታ ጌርና ክነብዕሎ ይግባአና እግዚአብሔር አምላኽ ነዚ ክንገብር ምስጢሩን ጥበቡን ይስደደልና ነቶም ኣውደ ዓመት ምድሪ ኣብ ገዝኦም ተዓጽዮም ዝሓድሩ ዘለዉ ነቶም ብሰንኪ ምፍልላይና ብሰንኪ ግብርና ሃይማኖቶም ዝልውጡ ዘለዉ ነቶም ብሰንኪ ኣብ ውሽጥና ዘሎ ጭካኔ ሓዲጎም ካብ ኩሉ ዘርሞ ተሪፎም ዘለዉ ነዚኦም ብምርኣይ እግዚአብሔር አምላኽ ሎሚ ሕሹኽ ክብለና ኣብ ልብና መንፈስ ቅዱስ ሰዲዱ ሓድነት ንቤተ ክርስቲያን ክህበና ንልምን ደጊመ ነዚ መንፈሳዊ ቻነል ምድራጋዚ ብምክትታልኩምን ዝተፈላለየ ሓገዝ ምግባርኩምን ኣዝየ እንዳመስገንኩ ደጊመ ንኹልኹም ርሑስ በዓል ትንሳኤ ጎይታናን መድሓኒናን ኢየሱስ ክርስቶስ ከምኡ እውን ነቲኦም ብትኽክል ብሓቅን ብቕንዕናን ብለዋህነትን ብፍቕርን ናይ ነብስኹም ትንሳኤ እውን ተብዕሉ ዘለኹም እንቋዕ ኣብዚ ኣብፅሓኩም እግዚአብሔር አምላኽ ከምዚ ናብ ዝብሩኽ ኣውደ ዓመት ብሰላምን ብፍቕርን ዘብፅሓና ናብቲ ዝቕፅል ዓመት እውን ብሰላም ብፍቕሪ ብሕውነት ብደስታ ከብፅሓና ናይቲ ልዑል ፈጣሪና ናቱ ናይ ጎይታናን ናይ መድሓኒናን ናይ ኢየሱስ ክርስቶስ ሰናይ ፍቓድ ይኹነልና ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን